መርዓትካ እየ። ርሑስ ጋማ ዶ? ኣይተረድኣንን። ዘለካ ብልጫ ግን ድሌት ውሽጥኻ ምዝራብ ምዃኑ ፈሊጠ። እዚ ኸኣ ዘይጽላእን ዝድነቕን ባህሪ እዩ። ክገርምካ ምሽ? ኢለካ ምሽ፣ መርዓይ ንኹሉ ሰብ እዩ ከገርሞ። ኣታ ክንድዚ ብሓሳብ ትኣቱ ኮንካ ደኣ መዓስ ኢኻ ክትውድአለይ? ካብቲ ሓሳብ ነጻ ኣውጽኣኒ። ኣይተረድኣንን። ከመይ ቀኒኺ? ትማሊ እኮ እየ መጺአ ነይረ። ከመይ ሓዲርኪ ማለት እዩ? ኣሃ፣ ጽቡቕ። እስኻኸ? እንድዒ። ግን ተሃዊኽኪ ዶ ሓቀይ ቤቢ? ናብዚ ምጻእ? ንምርዓውኪ እምበር። ኣሃ፣ ባዕሉ እቲ መዓልቲ መርዓ መጺኡ። መጺእኪ ዶ ወላ መጺኺ? ኩሉ ሓደ። ሃንደበትነትካ ግን ኣይተረድኣንን። ኣብ ልበይ ነይርኪ። ብኣካል እንቋዕ ደሓን መጻኺ ቤቢ። ደራሲ ዲኻ? ዘረባኻስ ኬፍ ዘለዎን ዘይተጸበኽዎን። ተዋሳኣይ እምበር። ግን ናይ በይነይ ተዋስኦ እየ ዝሰርሕ። ንዓጺኻኒ ትመስል። እመስል ኣይኮንኩን። እየ። ግን ኣብ ድሌተይ። ሓቅኻ። ድሌትካ ምፍላጥ ጽቡቕ እዩ። ሕጂ ኣነ ሕጉስቲ እየ። ምኽንያቱ ኣብ ድሌተይ ስለ ዝነብር። ኣነ እውን ከማኺ እየ። ምስ ኣነ እየ ዝነብር። ምኽንያቱ ኣብ ንስኻ ኩሉ ንስኻ ትደልዮ ስለ ዝርከብ። ናይ ብሓቂ ኮንፊደንስ ዘለካ ወዲ ኢኻ ግን። ኢለኪ እኮ እየ። ኣብ ኣነ ስለ ዝነብር ኩሉ ንዓይ ዘብል ረኺበ እየ። በርቲዕኻ ጊላይ። ብዝኾነ ሕጂ እቲ ኣነ ደልየዮ ዘለኹ ወዲ ኢኻለይ ዶ? ምሽ ትማሊ እየ መጺኤልክን። ቀልጢፉ እዩ ዝውድኦ ስለ ዝበሉኒ እኮ እየ። ሕጂ ኺዲ እሞ ጽባሕ ተመለሲ። እሱስ ከይበልካኒ። ቀልጢፍካ ጥራሕ ወደለይ። ቻው። ከይደ። ብሩኽ መዓልቲ። ጊላይ፣ እንታይ ኾንካ? ንስኻ ኢልካ ኣብዚ ክልተ መዓልቲ ገለ ኾንካ ኣለኻ? ስለ ዝረኸብኩኻ እኮ። ብኣካል? እወ። እሞ እንታይ ደኣ ዘይተሓጎስካ? ልዕሊ ባህግኻ ምርካብ ኣሎ ድዩ? እዋ፣ እንታይ ዶ ትጽበ ነይርካ ኢኻ ካልእ? መን እየ? ኣቤል፣ ኣበይን ከመይ? ኣማጽኣ በርቂ እየ። ርእየ ክስእና ብሓንሳብ ተፈሪደ። ፍርዲ ግን። ያኸ ጊላይ ብቻ ኬሮ ሓኪም። ትማል ረኺበያ ኣብዚ ብስራሕ መጺኣ ነይራ። እታ ሰብ? እወ። ጽቡቕ። ግን ጽባሕ ሰንበት እያ ክትምርዓ። ያኸ ከመይ ጽንግሊል ኣጋጣሚ እያ ንሲ። መዋእልካ ደዊልካስ ቁሱስ መሲልካ ክትመጸካ? ኣይትተሃወኽ ቶማስ። ጊላይ፣ ከመይ እዚ ጉዳይ ኣብ ጠልጠል ኢኻ ገዲፍካና ዘለኻ? ጉዳያ እውን ንዓይ ኣብ ጠልጠል እዩ ገዲፍኒ ዘሎ። ከመይ? እታ ሰብ ንዓይ ጥራይ ስለ ትግባእ። ያኸ ከመይ እንታይ ያኸ እዚኣ? ቶማስ ሓሳብ ግደፍኒ በጃኹም፣ በይነይ ክኸውን። ያሬድ ድዩ ሓቀይ እዚ ወዲ ምሽ? እወ። ካብ ኣሜሪካ እንድዩ መጺኡ። ሕጂ እውን እወ። ኣነ እየ ሰዲደዮ ናብዚ። ኣብ ስራሕና እዩ ዓሪፉ ዘሎ። ኣይትኣምንን ቶማስ? ኣብ መዓልቲ ተዋሓደ ክልተ ሰለስተ ኣዋልድ ሒዙ እዩ ዝመጽእ። ኩነታቱ ከፍርሐካ መዓት እዩ። እምባ፣ ከመይ ነጅሲ ሓወይ? ብሓባ ክሬታ እኽሊ። ንዕቐት ዘለዎ ክገርመካ። ሓንቲ ጓል ከኣ ኣላ ምሽክነይቲ ከተደንግጸካ ክምርዓወኪ እየ ግዲ ኢልዋ ኮይኑ፣ ካብዛ ነብሱ ምፍላይ ኣብያ። እዚኣ ድያ እታ ጓል? እወ፣ እወ እዚኣ። ናባኻ ክሕብሮም ከለኹ እየ ርእየያ። ኣይትኣምንን እታ ጓል ምሽኪን እያ። ቁሩብ ውዕል እያ ግን። ናጻ እያ። እዚ ሰብ እዚ ግን ከይተጻወተላ ኣይተርፍን እዩ ግድን። ማዕረ ከምኡ ድዩ ዝብኢ? ወያለ ዋሒድ። ቶማስ ንዕኡ ብረኣይኡ ጓል ዝብኢ እያ። ብዝኾነ ከይደ ናይተን ደቂ ሕድርትና ዝኾና ስእሊ ንኽረኽበን ተስፋ ዝሃበኒ ሓደ ወያለ ኣሎ። ከይደ ንዕኡ ኣብ ብርኩ ክወድቆ። ቻው ጊላይ ሓወይ። ስማዕ እስከ ስቕ። እንታይ ሽኩዕ ኣለኹ ኢልካ ዲኻ ትሓስብ ዘላ? ስእልኻ ብኸመይ ክረኽቦ ክሓስብ? ነዚ ትብሎ ዘለኻ ቦታ ይሃብኩን። እንታይ ኣበይ ከም ዝገበርካ ኣይትፈልጥን ዲኻ ደኣ ብኸመይ ከም ትረኽቦ ትሓስብ? ኣበይ ተዝፈልጥ ደኣ እንታይ ዝሓስብ ኣለኒ? ክሳብ መዓስ ኢኻ ግን ከምዚ ኢልካ ክትምልሰለይ? ክሳብ ዝረኽበ። ኣብ ሕጊ ተኣመንኩኻ። ተማም ንኹላትና። 2 ዓመት ሙሉእ ከም ዘታለልካኒ ግን ኣይትረስዕ፣ ሕራይ? 2 ዓመት ከም ተሸጎርኩልካ ዶ? ፈጺመ ከኣ እምበር። ንስኻ ደኣ ኣላግጽ፣ ኣነ ግን ዝገብሮ ኣለኒ፣ ኮይስ? ንስኻ ድማ ፍቅር፣ ኣነ ግን ስእልኻ ክረክበካ እየ። ስራሐይ ስለ ዝኾነ ኢኻ፣ ሕራይ? ኤዲተርስ ነቓጽ እዩ። ግን ደስ ክብለካ። ግን እንታይ ኮይኑ ብኩነታት መርዓይ ዘይተገረመ? ሓቀኛ ሰብ ኮይኑ። ኣብ ዝኣተኽዎ ድኳን እንቋዕ ሓጎሰኪ፣ እንቋዕ ሓጎሰኪ እንዳበለ ይፋንወኒ። ንሱ ኸዓስ መርዓዊኺ እንተኾይነ ጥራሕ እየ ክሕጎስ ዝኽእል ኣይብለንን። መርዓዊ ከሎ ክስምዓኪ ኢልኪ? እወ። ሞቱ ላጋጻ እዩ። ዘረብኡ ግን ናይ ላግጺ ነበረ። እሞ ጽቡቕ ኣሎ፣ ሓቀኛ ሰብ እዩ። ብኸመይ ትፈልጢ? ኣምላኽ ንሓቂ ብዘይትጽበዮ ከም ዘርእየካ ስለ ዝፈልጥ። ኣይተረድኣንን፣ ግን ደንቆሮ ኮይነ ኣይኮንኩን። ሂሩት፣ ብዛዕባ መርዓ እኮ እየ ዝዛረብ ዘለኹ። እንታይ ሓቂ ሓሶት? ክምርዖ ይግብኣኒ እንድየ ኣነ። ሓዳር ክትገብሪ ከይግብኣክን እዩ? ስርኣ ምስ ተመርዓኹ ክርከበሉ እንደ። ጥራይ መርዓይ ብፍሉይ ስታይል ሕለፈለይ እምበር። ኣይ። ቢቢ፣ ክቱር ናጽነት ምስ መጻኢ ክፈላለየኪ ኣሎ። ድሌታትካ ምግባር ጽቡቕ እዩ። ቅሱን ናብራ ምንባር ከኣ ብሉጽ እዩ። እቲ ኤዲተርስ ህዱእ እዩ ዝመስል። ቀልጢፉ ዶ ወድኦ ኸውን? ህዱእ እዩ ዝመስል ኢልክዮ። ኣይፈልጠኪ፣ ኣይጥይቐኪ። መርዓዊ ከለኪ ክምርዓወኪ እየ ኢልኪ። ኣይላገጽን እዩ ከኣ ኢልክዮ። እሱ ደኣ እሞ ስታይል መደብ መርዓ ኬፍዎ ኸውን። እስከ ደስ ክትብልዮ ኣይትኽእልን ኢኺ። ኣላ ቢቢ። ጊላ፣ ጋሻ ትርኢት ዶ ርእየልካ ኣለኹ ሓቀይ? ጋሻ ውሳነ ስለ ዝመጸኒ። መርሓባ ኢልካ እሞ ዘይትዛነዮ። ኣብዚ እዋን እንድዩ እሞ ኮይኑ። ንዓ ደኣ ሓቀኛ ጋሻ እዋን ኣይፈልን እዩ። ምምጽኡ ጥራይ ዘገድስ። ውጽኢቱ ርኡይ ተኾነኸ? መቀረ። ዘይመደምደምታይ ካብ ኮነኸ? ጊላይ ወደይ፣ ንዓኻ ኢሉ ዝተፈጥረ ጋሻ ውዒሉ ሓዲሩ እንተምስዩ እንተቕቲሩ ኣባኻ እዩ ምብጽሑ። ኣብ ውሳነይ ተተጠራጠርኩኸ? ዘጠራጥረካ እንተኾይኑ እሞ እኔ በሎ። ዘገድሰኒ ኮይኑ እንድዩ እሞ ረኺበዮ። ኣይትፈራርህ። ናትካ ዝበሎ ንዓኻ ኢሉ እዩ ዝስራሕ። ንምንታይ ግን ኣብ ሓንቲ ትምኒተይ ዝጫረተኒ? መን እዩ ንሱ? እንድዕሉ ይፈልጦን እየ። ክፈልጦ እውን ኣይደልን እየ። መሓዝካ እኮ ስኢነ። ኣነ እውን ምውሳን ስኢነ ኣለኹ። ሃዲእካ እሞ ዘይትሓስበሉ ጊለ። ዘህድእ ግዜ እንድዩ እሞ ዘይብሉ። መዋእልካ ንውሽጥኻ ክትሰምዕ ንኻልእ ጸማም ኔርካ። እቲ ናይ ውሽጥኻ ድሌት ሃንደበት ክትረኽቦ ጽቡቕ እዩ። ንኽትውንኖ ንኽትነብሮ ብውሑዳት መዓልታት ክትቅየድ ግን ጽቡቕ ፍርዲ ኣይኮነን። መን እዩ ከምኡ ዝውስን? ውሽጠይ። ሕጂ እውን ኣይሓዝኩኻ። መዋእለይ ተመንየ ተጸበኽዋ ጓል ብኣካል ረኺበያ ኣቶ በረኸት። እሞ እንታይ ደኣ ይጸገም? ጽባሕ ሰንበት እያ ግን ክትምርዖ። እንታይ ይኸውን ኣነ? ውሽጥኻ ምለኽ ጊላይ። እንታይ እዚ? እቲ ክትገብሮ ትኽእል ጥራይ ግበሮ። እዚ ውዱእ ነገር እዩ። ዘገድሰኒ እንተኾይኑ እቲ ክገብሮ ዘይግባእ ከማን ክገብሮ እየ። ኣቶ በረኸት፣ ኣነ ንውሽጠይ እየ ዝነብር። ውሽጠይ ቅኑዕ እዩ ንዓይ። ኢናፍ። ይሂ ድማ ንስኻ ደዊልካ ሕጂ። ናይ ደሓነይ ግደፎ ይምልከተካኒ። እንታይ ኢኻ ደሊኻ? ቀልጥፍ እዛ ሞባይል ክዓጽዋ እየ። በጃኻ ኣይትደውለለይ። ኣብ ገዛ ክደልየልካ እየ። ቻው። ማይ ድጋ ተፈዊስካ ኢኻ። ስራይ እዚ ብደውካ ከም ትበሊ ዝገብር ፍወሳ ጸላእ ሰናይ እዩ። ኣቲ ደይ ግደፍኒ ዶ? ኣቲ ደይ ግደፍኒ ዶ? ደሓን ዲኺ እንታይ ኮንኪ? ኣነ ዋላ ዋ ንስኺ እምበር ንስኺ እንዲኺ ትሓትን ዘለኺ። ኣነ ዝኾንኩ ይብለይ። እንተኾንካዮ ግን ትፈልጥ ደሊ። ዝኾንኩዎ ዶ ይብለይ? ካበይ ኣምጺእካ ኣለካ? ተዝፈልጥ ኣይምሓተትኩኻን። ተዝኸውን ነይሩ ኸዓ ምዕለልኩ። ኣይትታረኸኒ ጊላይ፣ ኣዴኻ እየ። ኣቲ ደ ኣነ ኸዓ ወድኺ እየ። እሞ ዝኾይነ በለኒ። ኣቲ ደ ግደፍና ኢኻ። እንታይ ኮንኪ? ሞት ገዲፋትኒ፣ ከመይ ክገድፈካ ትሓልም ኣለኻ? ሕጂ እንታይ ክኸውን ትደሊ ኣለኻ? ሰብ። እንታይ እየ ዘለኹ? እንድዒ። እንታይ ትኸውን ከም ዘለኻ ምርዳእ ኣብዩኒ ኣሎ። ኣደ፣ ኣነ ዝኾንኩዎ የብለይ። በል ኣነ ክትፈልጥ ዝኾንኩዎ ኣለኒ። እንታይ? ደው ኢልካ ምድራቕካ ኣፍሪሑኒ ኣሎ። ቀሺ ክጽውዕ ማይ ጨሎት ክወስደካ እየ። ከይደ። ንሱ እዩ ካልእ ኣይኮነን። ተትምርዖ ሓዳር ተትገብር ሩፍ ምበልካ። ኣነ እውን መዕረፍኩ። ብሩኽ መዓልቲ። ስማዕ ግዳ፣ እዚ ንብረትካ ዘገድሰካ ተኾይኑ ርእዮ። ተዘየለ ክጎህበ እየ።